ንኹሉ ዓይነታት ግብረ ሽበራ ብዘየሻሙ ኣገባብ ኣኽሪራ ከም እትኹንን ቀዋሚ ኣምባሳደር ኤርትራ ኣብ ውድብ ሕቡራት ሃገራት ኣምባሳደር ኣርኣያ ደስታ ኣብ መበል 68 ኣኼባ ሓፈሻዊ ባይቶ ውድብ ሕቡራት ሃገራት ኣብ ዘስምዖ መደረ ደጊሙ ኣረጋጊጹ። ብ8 ጥቅምቲ ኣብ ዝተቓንዐ ንምጥፋእ ኣህጉራዊ ግብረ ሽበራ ክውሰድ ብዛዕባ ዝግብኦም ስጉምትታት ዝተዘተየ ኣኼባ ሻድሻይ ኮሚቴ ኣምባሳደር ኣርኣያ ተግባራት ግብረ ሽበራ ቁሉዕ ግህሰት ኣህጉራዊ ሕጊ እንተላይ ኣህጉራዊ ሰብኣውን ግብረ ሰናያውን ሕግታት መሰረታዊ ሓርነታት ሰባትን ምዃኑ ጽኑዕ እምነት ኤርትራ ከም ዝኾነ ብምምልካት ኣብ ዝሓለፈ ቀረባ ቅንያት ኣብ ናይሮቢ ዝተኻየደ ግብረ ሽበራ መጥቃዕቲ እቲ ዞባ ገና ምቹእ ባይታ ንግብረ ሽበራውያን ኮይኑ ከም ዘሎ ዘመልክት ምዃኑ፣ ስለዚ ድማ ኣብ መንጎ ሃገራት እቲ ዞባን ካልኦት መሻርኽትን ኣብ ምክፋልን ምልውዋጥን ሓበሬታ ዝበለጸ ምትሕብባር ክህሉ ዘዘኻኽር ከም ዝኾነ ኣስሚሩሉ። ምስፍሕፋሕ ግብረ ሽበራ ብብቕዓት ንምምካትን ንምቁጽጻርን ኣብቶም ኣርባዕተ ቀንዲ ዓንድታት ስትራተጂ ኣህጉራዊ ቃልሲ ኣንጻር ግብረ ሽበራ እንተላይ ቀንዲ ጠንቁን ምኽንያት ምስፍሕፋሑን ምዕሩይ ቆላሕታን ጸጋታትን ክዋፈር ከም ዘድሊ ብምምልካት ድማ ንነዊሕ ዝቐጸለ ግጭታት፣ ኩነታት ዘይምዕሩይነትን ድኽነትን ከምኡውን ካልኦት ጸገማት ከም ኣካል ናይቲ ሓፈሻዊ ስትራተጂ ምምካት ግብረ ሽበራ ክጥመቱ ከም ዝግባእ ገሊጹ። ኤርትራ ከም ግዳይ ግብረ ሽበራን ኣብ ምምካቱ ዘለዋ ነዊሕ ተመክሮን ብጉልባብ ምምካት ግብረ ሽበራ መሬታዊ ሓድነትን ፖለቲካዊ ናጽነትን ናይ ዝኾነት ትኹን ሃገር ኣብ ሓደጋ ክኣቱ ጥንቃቐ ክግበር ከም እትደሊ ዝጠቐሰ ኣምባሳደር ኣርኣያ ደስታ፣ ምምካት ግብረ ሽበራ ንፍሉይ ዕላማ ንምግልጋል ዝስየስ ክኸውን ግቡእ ስለ ዘይኮነ፣ ዝኾነ ዝውሰድ ስጉምቲ ምስ ኣህጉራዊ ሕጊ ዝሳነ ክኸውን ከም ዝግባእ ኣነጺሩ።